10 أوتار ناي قدس داويت بغنا حيزنا لكم مصينا علينا كمون مسنقو كمون زدلكم عينت بغنا كرار مالتي تسلمت خونو سبسكرايب بمغبار طراي تسلمت بغنا خون واطا مسنقو مالتي تسلمتي كونو سبسكرايب بمغبار طراي اتم توادادرتي نزا فيديو بملئتا سمعوا كيسمعهما ايتوادادرو سلام تايرس عنان كورات تخاتلتي نايز مرب كمي يلهم كمي كنيهم اشم بار نلومون كمدي تمالي اب كالي channel مصيناكم زنبرنا اب ايفن ازر اوفيشال زبل مصيناكم نيرنا لومغا اب زي channel زي مصيناكم مالنا ስለዚህ ተሰለሙ ብናጻ በገና ብናጻ መሰንቆ ንባልና ማለት ስለዚህ ታይጎር ተሰለምት ሆኖ ላይክ ገርኩም ሰብስክራይብ ገርኩም ኮሜንት ጽሕፍኩም ተሰለሙ ስለዚህ ትማሊ اب ايفن ازر زبل مصيناكم نيرنا ናይቲ ማለት ዝነበረ ማለት ክልተ በገና ጥራን ነይረን ሎሚ ግን መሰንቆ ኣሎ ክራር ኣሎ እዚን ክራርልና ንጽዋዕ ማለት እዩ ተዓባይ በዓባያታ በገና ናይ ቅዱስ ዳዊት 10 ኣውታር ዘለዋ አላ ካብ ሰለስቲአን መሪጽኩም ትስሎም ማለት ለሎም ሒዝና መጽና ዘለና ንክል ተሰብ ክንስልም ኢና ቀዳማይ ዝወፀን ከላይ ዝወፀን ማለት እዩ ቀዳማይ ዝወፀ ካብ ሰለስቲአን መሪጽ ይወስድ ዋላውን ከም ዘንትሪውን ዘለኹም ኣብ ስክሪን ዘለዋ ዝተፈላልየ ክራር ካብኡን መሪጽ ይወስድ ማለት እዩ ትከላይ ካኒ بدحريو مريض يوسرس مالتي تدلي مسنقو تدلي خاني بغنا مالتي سلازي تسلمت نخون قليليو سبسكرايب غيرنا اينا كنسلم مالتي سلازي تحبريتا كلاتنا نفلطينا كمتي اب قال يوتيوب مسرح زنبرنا ازي لو منسرحون كومي كاو زفل ነገር يقول مالتي زفل ነገር እንዳሕተል እንታይ ብዙሕ ምርጫ በገናታት ሒዝና لكم መጽናልና ፍሊ ዘብሎ ነገር ማለት ስለዚህ መጀመሪያ አብዛ ቻናል እዚያ ሰብስክራይብ ግበሩ ነዛ ቪዲዮ ብምልእታ ከይሰማዕኩም አይትዋዳደሩ መጀመሪያ ሰብስክራይብ ትገብሩ بدحريو ላይክ ትገብሩ بدحريو ኮሜንት ጽሑፍ ማለት እዩ ኮሜንት ጽሑፍ ካብ ናይ ቅዱስ ቤተክርስቲያንና ክኸውን ኣለዎ ማለት እዩ ታሪክ ቅዱሳን አቦታት ክኸውን ይኽእል ታሪክ ቅዱሳን አዲታት ክኸውን ይኽእል ቢል አቦ ክኸውን ይኽእል ካብ መጽሐፍ ቅዱስ ጥቕስ ክኸውን ይኽእል ማለት ዝተፈላለዩ ግዳ እንታይ ክኸውን ኣለዎ ካብ መጽሐፍ ቅዱስ እና ካብ ናይ ቅዱስ ቤተክርስቲያንና ቃል ክኸውን ኣለዎ ኣብ ኮሜንት ጽሒፍኩም ዝለዓለ ላይክ ዝረኸበ ተሰላሚ ይኸውን ማለት እዩ ስለዚህ ተሰለምቲ ክንኮን ታንገብር ኣለና መጀመሪያ ንሕና ሰብስክራይብ ክንገብር ኣለና ካላይ እቶም ንዓና ላይክ ዝገብሩልና ሰባት ላይክ እንተገይሩምልና ዝለዓለ ላይክ ዝበጽሐ ይድስለም እቶም ንዓና ላይክ ዝገብሩልና ሰባት ሰብስክራይብ ግዴታ ክገብሩ ኣለዎም ሰብስክራይብ እንደ ዘይገይሩ ማለት እዩ ትርጉም የብሉን ምውድዳርኩም እቶም ሰብስክራይብ ዝገበሩ ትሕቲኹም ላይክ ዘለዎም እሶም ልዕሊኹም እንኳ ላይክ እንተሃለወኩም እሶም እንታይ ይኾን ተሰለምቲ ይኾን ማለት ስለዚህ ላይክ ጥራይ ኣይትግበሩ ላይክ ጥራይ ገበሩልና ኣይትበሉ መጀመሪያ ክትወዳደሩ ከለኹም ታኾመንት ምጽሓፍኩማ ነቲ ሰብ ትሰድሉ ወይ ነቲ ትሕግዘኩም ሰብ ሰብስክራይብ ክገብር ኣለዎ እቲ ላይክ ዝገብር ሰብ ሰብስክራይብ ገብር ሽዑ ድላዓለ ላይክ ዝረኸበኻ እንታይ ይገብር ተሰላም ይኸውን ማለት እዩ እዚ መዓልቲ እዚ ሎማዓንቲ ጀሚርና ያለና ዝመደብ እዚ ማለት እዩ ሰንበት ምሸት ክወዲ እዩ ሎማዓንቲ ሶልስ ኣለና ሶልስ ረቡዕ ሓሙስ ቀዳም ሰንበት ስለዚህ ቀሊል ኣይኮነን ተወዳደሩ ብናጻ እዩ ማለት እዩ ብናጻ ክልተ ንቀዳማይ ንኻልኣይ ተደልዩ በገና ተዓባይ በገና 10 ኣውታር ተበለጽዋዕ ቤተክርስቲያን ናይ ቅዱስ ዳዊት ማለት ተደልዩ ከምዚአን ቅድሚ ዝረአኹም ናብ ስክሪን ጠቂዐን ዘለኹ ማለት እዩ ተደልዩ መሰንቆ ካብዚአን መሪጹ ይሰለም ስለዚህ ኩላትና ንወዳደር ከይሓልፈና ማለት እዩ ንኩላትኩም ሰናይ ዕድል ይምነየልኩም ቻነላትኩም ክትዕብዩ ትደልዩ ሰባት ንዓይ ረኸበኒ ኢኹም ኣነ ከዕብየልኩም ይኽእል እየ ብውሽጢ ንሰማማዕ ማለት ቴሌፎነይ 0967 36 21 88 ኢሳያስ ኢልኩም ረኸቡኒ ሓቢርና ክንዓቢ ንኽእል ኢና ማለት እዩ ስለዚ ኩላትና እንወዳደር ንኩላትኩም ከዓ ሰናይ ዕድል ይምነየልኩም ሰንበት ይራኽበና